ናይ ፍሬንች ክላስ እምበኣር ብዛዕባ ፕሮኖም ፐርሰናል ዳግማይ ኣብኡ ኣለና። ኣብ ዝሓለፈ ክላስ እንታይ ርኢና ነርና? ብምሉኡ እዚ ፓርቲ እዚ ርኢና ነርና። እንተ ደኣ ሰባት ኢና ብምሉኡ እዚ ፓርቲ እዚ ርኢና ነርና። እቶም ፕሮኖም ሱጀ ኢልና ዝፀዋዕናዮም ማለት እዩ። ይቕሬታ፣ ካልእ እንድሕር ፀዊዐ ፕሮኖም ሱጀ ኢልና ዝፀዋዕናዮም እዚኦም ርኢናዮም ነርና። ሎሚ ግን እንታይ ኣብ ኣርእስትና እንድሕር ኢልና፣ እቶም ፕሮኖም ቶኒክ ሱጀ ኢልና ፀዊዕናዮም ዘለና እዚኦም ኢና ክንዕዘብ። ኣብዚ እንታይ ንርኢ ኣለና? ማለት ዝተወሰኑ ነገራት ኣለና። ንኣብነት ዠ እንድሕር እንዳ ኢልና ኣነ ማለት እዩ። ዠ ኣነ ማለት እዩ። ሞ ኸዓ ንዠ ተኪኡ ዝመፅእ ሱጀ እዩ። ማለት እቲ ክንዲ ስም ኢልና ስም ኣሎ። ማለት፣ ኣነ ንኣብነት ኣነ በሊዐ ክብል እየ። ሞ ኸዓ እቲ ናተይ ክፋል እዩ ዝኸውን ዘሎ። ንኣብነት፣ ኣነ ክብል ከለኹ ሞ ይኸውን ኣሎ። ንስኻ ክብል ከለኹ ትዋ ይኸውን ኣሎ፣ ኤክሰትራ። ሕጂ ግን እቲ ቀንዲ ገዳስና እንታይ እዩ? ኣብ ፍሬንች ፍልይ ዝበለ ነገር ኣለና። ድሓን እዚአን ንሕዝወን። ንኣብነት ዠ ክንብል ከለና ሞ ንብል፣ እንድሕር ንዠ ክንትክኦ ደሊና። ትዋ፣ ቱ እንድሕር ከዓ ኮይኑ፣ ንኣብነት ኦ ኣብዚኣ ፅቡቅ ኣሎ። ሕጂ፣ መን እዩ ማዕፆ ከፊቱ ክንብል ከለና፣ ኣነ እየ ክብል። ኣነ እየ ማዕፆ ከፊቱ፣ ወይ ድማ ንሱ እዩ ማዕፆ ከፊቱ፣ ወይ ድማ ንሳ፣ ንሶ፣ ንሕና፣ ንሳቶም እዮም ከፊቶም ማዕፆ። ኣብዚ ኢና ሕጂ ነቲ ስም ብክንዲ ስም ንትክኦ ዘለና። እቲ ስም መን እዩ? ኣነ ሽሻይ ንኣብነት። እቲ ክንዲ ስም ከ መን እዩ? ሞ፣ ኤክሰትራ። ኣብዚ ሕጂ ንሱ እዩ እቲ ቀንዲ ገዳሲ ኣርእስትና። ሕጂ ኣነ ኣብዚ እንታይ ክንርኢ ደልየ ኣለኹ? እዚአን ሓዝወን። ኢል፣ ኤል፣ ኑ፣ ኣብዚ ባይ ዘ ወይ ዳርጋ ንሶም ይተርፉ ኣለዉ። ንኤል ካልእ የብለንን፣ ኤል ኢልና ኢና ንፅውዕ ነዘን ናይ ደቂ ኣንስትዮ። ንኑ ከዓ ኑ ይተርፍ፣ ቩ፣ ቩ ይተርፍ። ኣብ ናይ ኢል ምስ በፃሕና ግን ናብ ኡ ንጥቀም። ኣብ ናይ ኤል፣ ኤል ከም ዘለዎ ይምለስ። እዚኦም ሕጂ እቶም ክንዲ ስም ኢልና ፀዊዕናዮም ዘለና ኢና። ናብ ኣብነት ዳይሬክት እንድሕር ኬድና፣ ኣብዚ ሕጂ እንታይ ተጠቂምና ነርና ኣብ ዝሓለፈ? ዠ ቨ፣ ኣነ ይኸይድ ኣለኹ ማለት እዩ። መን እዩ ዝኸይድ ዘሎ እንድሕር ዳ ኢልና ብፍሬንች፣ ንኣብነት፣ ኪ ቫ እንድሕር ዳ ኢልና፣ ሓንቲ ሕቶ እንድሕር ዳ ሃልያ፣ ባ ሞ፣ ወይ ድማ ድሓን እዚ ሽንክር ዝበለ ኣብነት እዩ። እቲ ኣቐዲምና እንታይ ኢልና ኣለና? ኪ ኣ ኦቨር ላ ፖርት። መን እዩ ማዕፆ ከፊቱ? ባ ኣነ እንድሕር ሕፅር ዝበለ መልሲ ክንብል ደሊና፣ ሞ። እንድሕር ደኣ ንሱ ክንብል ደሊና፣ እንድሕር ደኣ ንሱ እዩ ማዕፆ ከፊቱ እንድሕር ክንብል ደሊና፣ ወይ ድማ ንስኻ ኢኻ ማዕፆ ከፊትካ ክንብሎ እንድሕር ደሊና፣ ትዋ ንብሎ። ንሳ፣ ንሱ፣ ንሳ ክንብል እንድሕር ደሊና ከዓኒ፣ ንኣብነት እንድሕር ደኣ ንሱ ኮይኑ፣ ባይ ዘ ወይ ኣብዚ ፍልልይ ኣለዎ። ኦፕ፣ ከምዚ ክንገብር ኢና። ምኽንያቱ ንሱ እንድሕር ደኣ ኮይኑ፣ ከምቲ ዝረኣናዮ ንሱ እንድሕር ደኣ ኮይኑ ሉዊ ይብለና። ኦፕ፣ ይቕሬታ፣ ካብኡ ፍልይ ክንብል ኢና። ንሱ እንድሕር ደኣ ኮይኑ፣ ሉዊ ክንብል ኢና። እንድሕር ደኣ ንሳ እንድሕር ተኾይና ከዓ ኤል ክንብል ኢና። ንሶም እንድሕር ደኣ ኮይኑ ከዓ፣ ወይ ንሕና እንድሕር ደኣ ኮይኑ ኑ ክንብል ኢና። መን እዩ ማዕፆ ከፊቱ? ንሕና። መን እዩ ማዕፆ ከፊቶም? ንሶም፣ ማለት ቩ፣ ቩ ክንብል ኢና። እንድሕር ደኣ ኢል ኤል ከዓ ፍልልይ ኣለዎ። ኣብዚ ከዓኒ ኢል ኤል ከዓኒ ፍልልይ ኣለዎ። ምኽንያቱ ኢል እንድሕር ደኣ ኮይኑ፣ ከምዚ ትሪእዎ ኣለኹም፣ እንድሕር ደኣ ኢል ደቂ ተባዕትዮ ተኾይኖም ኡ ኣለዎ፣ ኡ ኣለዎ። እንድሕር ደኣ ደቂ ኣንስትዮ ጥራይ ኮይነን ግን፣ ኤል ክንብል ኢና ኣብኡ ከለና ማለት እዩ። ሕጂ እንታይ ክብል ደልየ በዚ፣ ሓደ ሓደ ግዜ ክትከኣና ክእል እዩ። ወይ ድማ ኣብ መዓልታዊ ህይወትና እስከ እንታይ ዝብል እንተኣሽሙ ንፅሕፍ፣ ኣብ ክንዲ፣ ቅድሚ ናይቲ ሓሳባት ካልእ እንተኣሽሙ ክንእትወሉ ንኽእል ኢና። ቅድሚ ናይቲ፣ ንኣብነት፣ moi je vais à la plage። ኣነ ናብ ገምገም ባሕሪ ክኸይድ እየ። መን እዩ ናብ ገምገም ባሕሪ ክኸይድ? ኣነ። ድሕሪ ደኣ ብኻልእ ክነተርጉማ ደሊና ከዓ ሕጂ፣ ወይ ድማ ወይ ንስኻ ናብ ገምገም ባሕሪ ክትከይድ ኢኻ እንድሕር ደኣ ኮይኑ፣ ወይ ድማ ናብ ቫካንስ ክትከይድ ኢኻ ንስኻ ኮይኑ፣ toi, tu vas aux vacances, et cetera። ቫካንስ ባይ ዘ ወይ እንድሕር ደኣ ብብዙሕ ኮይኑ፣ ኦፕ፣ ከምዚ ማለት እዩ፣ et cetera። ሕጂ እንታይ ክብል ደልየ፣ እቲ ክንዲ ስምስ ክንሕዞ ኣለና። ኩሉ ግዜ ከዓ ቨርጌል ኣሎ እንድሕር ደኣ ብቕድሚት ሃልዩ። ወይ ድማ ሕቶ እንድሕር ደኣ ሃልዩና፣ ንኣብነት ሕቶ ንስኻ ዲኻ ማዕጾ ዝኸፈትካ እንድሕር ኮይኑ፣ c'est toi እንድሕር ደኣ ኮይኑ፣ c'est toi qui as ouvert la porte፣ ንስኻ ዲኻ ማዕጾ ከፊትካ። ሕጂ እዚኣ ሓንቲ ኣብነት እያ፣ ባይ ዘ ወይ። ንስኻ ዲኻ ዝብል ዘሎ c'est toi ይኾነና ኣሎ ማለት እዩ። እቲ ድሕሪኡ ሽዑ ማዕጾ ከፊትካ ድብል ዘሎ ካ ሓዊስና ነታ ማዕጾ ከፊትካ ንብላ ዘለና፣ ናብኡ ክነጸግዓ ዘለና ብኻ ሓዊስና። ኣብ ፍረንች ግን እንታይ ክኸውን እዩ? Qui as ማለት ንስኻ ዲኻ ማዕጾ ዝኸፈተ ዝዓይነቱ ማለት እዩ። ሕጂ እንታይ እዮም እቶም ቀንዲ ኣገዳሲ ኣብዚ ክንዕዘቦም ዝደለኹ ኣነ? እዚኦም ሓዝዎም በጃኹም። እዞም ኣብዚ ንሪኦም ዘለና፣ እዞም፣ ይቕሬታ፣ እዞም ንስም ዝትክኡ ክንዲ ስም ኢልና ንጽውዖም፣ እዚኦም ሓዝዎም ነነፍሲ ወከፎም ማለት እዩ። ኣተሓሓዝዎም ከኣኒ። Je ንኣብነት ምሓዝ ጥራይ ዘይኮነ ምስ moi ይኸይድ፣ tu ምስ toi ይኸይድ። እንደገና ኣብቲ ዝመጽእ ዘሎ ቴሌቻርጀ ጌርኩም ነቲ ኤግዛርሲስ ተለማምድዎ። እንድሕር ደኣ ዝኾነ ነገር፣ ኮሬክሽን ባይ ዘ ወይ ምስ ኮሬክሽን ስለ ዝኾነ ጸገም የብሉን። ግን ተለማምድዎ፣ ካብ ምልማድ እዩ ክመጽኣልኩም ዝኽእል። እቲ ሎጂክሲ ክትርጎም ከሎ ሓደ ቋንቋ ናብ ትግርኛ ካልእ ዓይነት ሰንስ እንዳሃበ፣ ካልእ ዓይነት ትርጉም እንዳሃበ። ስለዚ ካብ je ኣነ እየ፣ moi ኸኣ ኣነ እየ እንዳበልና ንትርጉሞ። እቲ ናና ኣርእስቲ ፍሬንች ብዛዕባ pronom personnel ምምሃር እንዲ። ኦኬ፣ ንዕኡ በቲ ናይ ፍሬንች ሕጊ ኢና ክንከዶ ዘለና። ስለዚ እዚአን ሕዚ ክትሕዝዎን ፈትኑ። ኣብ ዝመጽእ ክላስ ብዛዕባ ናይ pronom complément d'objet direct ክንዕዘብ ኢና።